سلام زخبركم تخاتاتلتي مدب سبورت سينما سمرة أبزز لكم سلام انتعنان ناتمننا نلومي حدا أبز وانزي أب كردن بشكليت عالم عزارة بخوينو كابزلو زينا بملكع تنتنا كنقرب لكمينا سناي مكتتال حبوز دستا صحاب سنيت رفتا نخسر النهار سينما سمرة بيلجيماوي تقداداماي بشكليتا ريمكو إيفينيبول نسوليفينياوي مزنو تقداداماي تاري بوغاتشا أبز غرب أوانا بستخايدة وددر ميكانيكاوي دوبينغ إزمالت بشكليتا بحبو موتور ناي محقاز دقفتا تقيمكا كبل زغسسلو مرتعو لني بمبالو نمحبرسب عالم كردن بشكليتا أكاتا عن أزارابنا رستخفيتو يركب إيفينيبول اتزاكبو مرتعوتات وطيت توددر داقماي كرغاغتن عدلاين تدا خوينو دما مسرع درجاتات استرخب عوض كمن دغنا كسرعن بمحتات نابا هغراوي محبر بشكليتا مالت UCI كسي كم زغربه تغليصو ازي ببحرياتون زسعبو صعبينن ازيو زسنبدن كبيدن زخونه كسي نتي اب 2016 اب بشكليتا تقداداميت ريمك فاندن دريش حبو موتور ترخيبلا زنبره نوصي كمن دغنا علعيل ولوم إيفينيبول نز مجلس الذهب دحري وددر شامبيون عالم أبستخايد غازيت أو مجلس خوينو عب منغزوم كلت تقرادمتي بسنكتي زلوم لعلناي موددار هلخ اتمواتر درو أبزل على ترزو بتيحو أبز نبر الأوانيو نسو وسيخو عب منقصقاس بشكليتا بوغاتشا بفلاي عب عقبت زينو بورتريو تعزيبه مبالو حبو تكنولوجياوي حاجز يركب كيهلو كمزت أرات أرغير والله إيفينيبول كلاتنا تقدادمتي كم زعيند زي ديسيبليناوي ترئيو اندغنا نخيغاتم ازي بزح نصعرن نلمامدن مسواتي نخفلنينا تأمانت سبورت اب غلوصنتن تحتاتنتنيو زمركوس كبل غليصو زكستات زي اب محبرسب بشكليتا بونبو كتعلع عيلو دغفتي غازيطنياتاتن كالوت بقربا زملكتهم اكلات نزخسي كامنو ازيو كم زخبدومن بوزحات دما مدمدمتا قدم مغبارو اتمرتعو بعمقوت كمرمر كم زلو بمزخخار طنقاق خغبرات حساسيبم اغراوي محبر بشكليتا UCI اتي ايفينيبول اغريبو زلو صبصاب كم زبصحم بمرغغات بمسرت زلوم اغباب صره مفراس حقي وقعوي مرمرا كم زكايدون غليصم سبسلطان تمحبر زخونه يخون تقداداماي عبيت بزي قدس كاب حقي نلعلي ايكونن كبلو اسميروملو اتي ايفينيبول اغريبو زلو صبصاب كساب حجي بوقعي ايتحبرن حدا خابتم ابز ولدوزي زبلصو بقعت زلوم تقدادمت تبايلو زغلص تادي بوغاتشا كيدون غويون ملسي هيبلو اب حدا مغلصي نتي كسي بتريك نوت غونكولو مسرت زيبولون نخبرين نتزفقرو سبورت زغود انيو كبل مغلصي هيبو بوغاتشا مغلصيو انا كل غزي بنصحنان بحقنيانتن بعبيتو فيتن يزوادادر نافقرت نايز عود سبورتن دغفتين بخمس زباله زحفر تغبار ايغدعمني كبل تزاريبو نصوح مخانون مرغغات هغراوي محبر بشكليتا مالت UCI نخل مسارحيتاتو ناي قدم يخون نايزي ابز اوان زتقملو زلو نغرات زكالوم طبق زخونه مرمرا ككايدلون عديمولو طرطاريتات ميكانيكاوي دوبينغ كم كسي قرب ازناي مجمرتا كونت زيكونه از حج قريب زلو كسغن ابتي قدم 10 عامت ابيلو زغاطمه نوصي ناي فان دن ديريش اتزباسن ازيو ازارابنيو اتشعو زغاطمه قلولاو ننويح اوان ناي مئغاد سغمتي زسعبه خوينو ابز عينت سبورت زي حاوي بسلا حديغيو حزبي بزعبا حبو تكنولوجي موتور زلعله نقحات نخلوون غيريوم مدغام ناي كمز عينت زي ديسيبليناوي غداي اتعود سبورت اندغنا نت زنبرو تامانت حزبي كركباب جمرلو اوان اندغنا طرطاريتات كفطر كمز خيل سغات الله تنتنت خمس غلصو اتي اب مونغو ايفينيبولن بوغاتشان زلو لعول ناي موددار منفس نز غداي كمز غاددو غليصوم الله غليوم بيلجيماوي تقاداداماي نز سغمتي زوسده نفتحاونت سبورت كاب زلو تقداسنت رايزي كونه مستي بوغاتشا اب عبيت وددرات زرئيو زلو تدرارابي ناب عود زمرحو بقعت كاب زلو تصقط استبغسك خون يخيل يبلو ات مخنيات بزي قدسغن از غداي نمحبرسب عالم قددم بشكليتا كاب مسرتو اناويصون اب لعلي اهغراوي محبر بشكليتا مالت UCI دما نت غداي بغلصنتن قلطافن كفتحو عبي صقطي احدير الله
እዚ ምርመራ እናተኻየደ የዒንቲ ቅዱሳት ማሕበረሰብ ዓለም ናይ ዝዓውዲ ናብቲ ዝስዕብ ውጽኢት ተተኺለን ክጸንሐን ንሕጂ ግን እቲ ብክስታት ሬምኮ ኤቬኔፖልን መልሲ ታደይ ፖጋቻን ዝተፈጥረ ወጥሪ ኣብ ስፖርት ብሽክሌታ ብዛዕባ ሓቂ ቴክኖሎጂን ንጽህናን ዝግበር ክትዕ ገና ከም ዘይተዛዘመ ዘርኢ እዩ ንዓወት ፖጋቻ ኣብ ውድድር ጽርግያ ቻምፒዮን ኤውሮጳ ኣመልኪትና ኣብ ዝሓለፈ ትሕዝቶ መደብና ኣብ ዘቕረብናዮ እዋን ፖጋቻ ናይ ዓለምና ዝበለጸ ተቐዳዳማይ ድዩ ዝብል ሕቶ ድሮ ብዓወታቱን ብህልው ብቕዓቱን ውጽኢቱን ተረጋጊጽ እዩ ናይ ሕጂ ሕቶና ግን ፖጋቻ ኣብ ታሪኽ ናይ ስፖርት እቲ ዝበለጸ ክኸውን ይኽእል ዶ ኢልና ሕቶ ኣብ ዘቕረብናሉ እዋን ብዙሓት ተኸታተልትና ኣብ ናይ ኮመንት ቦታ ከም ዘስፈርኩምዎ እዚ ሰብ ዝኾነ ሕቡእ ዘይሕጋዊ ደገፍ ናይ መድሃኒት ወይ መካኒካዊ ደገፍ ይጥቀም ከይህሉ ዝብል ነዚ ሕጂ ብዓለም ደረጃ ሕቶ ኣላዓዒሉ ዘሎ ኣርእስቲ ኣብ መልስኹም ኣስፊርኩሞ ነርኩም ስለዚ ብወገና ታደይ ፖጋቻ ከምዚ ዓይነት ተግባር ክፍጽም ይኽእል ድዩ ዝብል ትሕዝቶ ነስዕበልኩም ናይ ዓለምና ብሉጽ ተቐዳዳማይ ብሽክሌታ ታደይ ፖጋቻ ብዘይካ ተወዳዳሪ ዘይብሉ ብቕዓቱን ኣብ ዓበይቲ ውድድራት ብተደጋጋሚ ብምዕዋትን ኣድናቖትን ኣኽብሮትን ከም ዝረክብ ገይርዎ እዩ ይኹን እምበር እዚ ፍሉይ ብቕዓት እዚ ብተመሳሳሊ ኣብ ዓለም ብሽክሌታ ጥርጣረታትን ክትዓትን ከም ዝለዓል ገይሩሎ ብዙሓት ሰባት እዚ ኩሉ ዓወት ብተፈጥሮኣዊ ተኽእሎ ድዩ ወይስ ካልእ ቴክኖሎጂካዊ ሓገዝ ኣለዎ ዝብል ሕቶ ከልዕሉ ጀሚሮም እዮም ዝተወከስናዮ መርበብ ሓበሬታ ነዚ ጉዳይ እዚ ብዕምቆት ብምምርማር ፖጋቻ ሜካኒካዊ ዶፒንግ ተጠቂሙ ክኸውን ይኽእል እዩ ዝብል መርትዖታትን ካብዚ ነገር እዚ ፈጺሙ ንጹህ እዩ ዝብል መረዳእታትን ብዝርዝር ከነቕርበልኩም እዞም ጥርጣረታት እዚኦም ኣብ ቀጥታዊ መርትዖ ዝተመስረቱ ዘይኮነ ኣብ ፍሉይ ብቕዓቱን ኣብ ገለገለ ተርእዮታት ድማ ኣብ ታሪኽ ናይ ስፖርት ብሽክሌታ ዘሎ ጥርጣረን ቅድሚ ሕጂ ተመሳሳሊ ተርእዮታት ከም ዝነበረን መሰረት ዝገበሩ እዮም ቀዳማይ ዘይተለምደ ኣገራሚ ብቕዓት ፖጋቻ ኣብ ኣዝዮም ዝኸበዱ ዓበይቲ ውድድራት ብፍላይ ድማ ኣብ ኣኽራናት ዘርእዮ ብቕዓት ምስ ናይ ቀደም ተቐዳደምቲ ክወዳደር እንከሎ ንብዙሓት ኣዝዩ ዘደንቕ እዩ ኣብ ገለገለ ውድድራት ንመዘንኡ ተወዳደርቲ ብዓቢ ፍልልይ ሰዓትን ደቓይቕን ኣንጺፉሎም ክዕወት እንከሎ ገሊኦም ተንተንቲ ስፖርት ካብ ልክዕ ንላዕሊ ወይ ድማ ዘይእመን ብምባል ይገልጽዎ ሓደ ካብቶም ኣብነታት ኣብ 2021 ዝተኻየደ ቱር ዲ ፍራንስ እንተደኣ ዘኪርና ንቐንዲ ተወዳዳሪኡ ዝነበረ ቶም ዱምሊን እቲ ናተይ ናይ ሓይሊ መዐቀኒ ማለት ፓወር ኣውትፑት ምስቲ ኣነ ቻምፒዮን ዓለም ዝኾንኩሉ እዋን ዝነበረኒ ዓቐን ማዕረይ ነይሩ ስለዚ እቲ ናቱ ብቕዓት ሓቀኛ ኣይመስለንን ክብል ገሊጹ ነይሩ ካልኣይ ኣብ እዋን ውድድር ዝተረኣዩ ጥርጣሬታት ቀዳማይ ድምፂ ብሽክሌታ ኣብ 2021 ሓንቲ ናይ ስዊዘርላንድ ጋዜጣ ሌቴምፕስ እተባህለት ኣስማት ከይገለጸት ኣብ ውሽጢ ፔሌቶን ዝነበሩ ሰለስተ ተቐዳደምቲ ከም ዝገለጽዎ ብምባል ካብ ናይ ፖጋቻ ጋንታ ዝኾነት UAE ቲም ኢማራትስ ዝወዳደሩለን ዝነበሩ ብሽክሌታታት ዘይተለምደ ናይ ሓጺን ድምፂ ከም ዘስማዓ ሪፖርት ገይራ ነይራ ካልእ ምንቅስቓሳት ጻብዕቲ ኣብ ሓደ ናይ ውድድር ግዜ ማለት ናይ ታይም ትሪያል ፖጋቻ ካብ መበገሲኡ ክወፅእ እንከሎ ብጸጋማይ ኢዱ ኣብ ከባቢ መትሓዚ ፍሬኖ ናይ ብሽክሌትኡ ዝጥወቕ ዝመስል ስውር ምንቅስቓስ ከም ዘርኣየ ገሊጾም ነይሮም እዚ ምንቅስቓስ እዚ ንሓደ ስውር ሞቶር ንምቁፅጻር ዝግበር እዩ ዝብል ጥርጣረ ኣላዓዒሉ ነይሩ ብዘይካዚ ዋና ኣካያዲ ስራሕ ናይ ጋንታ UAE ቲም ኢማራት ዝኾነ ማውሮ ጂያነቲ ኣብ ሕሉፍ ታሪኹ ብጉዳይ ዶፒንግ ዝተጠርጠረ ሰብ እዩ ኣብ 1998 PFC ዝተባህለ መርፍእ ብምውግኡ ኣዝዩ ሓሚሙ ከም ዝነበረ ይዝረበሉ ከም ዝኣመሰለ ሰብ ኣብ ከባቢ ፖጋቻ ምህላው ነቲ ጥርጣሬታት መሊሱ የጋድዶ እዚ እናኾነ ዓለማዊ ማሕበር ብሽክሌታ ንሜካኒካዊ ዶፒንግ ንምክልኻል ብዙሕ ምርመራታት ማለት ማግኔቲካዊ ታብለታትን ኤክስሬይን ከም ዘካይድ ይገልጽ እኳ እንተኾነ ገለገለ ምዝሞያ ብጥብቂ ምትእስሳር ዘለዎ ሞያተኛታት ከም ዝገልጽዎ ግን እዚ ምርመራታት እዚ ኣድማዕነቱ ዘይውሑስን ኣዝዩ ውሑድ ከም ዝኾነን ገሊጾም ምኽንያት ናይዚ እቶም ሞተራታት ኣዝዮም ንኣሽቱን ስውራትን ስለ ዝኾኑ ብቐሊሉ ክፍለጡ ኣይክእሉን እዮም ክብሉ ስጋኣቶም ገሊጾም እዮም በቲ ካልእ ወገን ድማ ፖጋቻ ካብ ዝኾነ ይኹን ዓይነት ቴክኖሎጂካዊ ምትላል ንጹህ ምዃኑ ዘረድኡ ብዙሓት ነጥብታት ኣለዉ
ቀዳማይ ዝኾነ ይኹን መርትዖ ኣይተረኽበን ክሳብ ሎሚ ኣብ ዝኾነ ናይ ፖጋቻ ብሽክሌታ ወላ ሓንቲ ናይ ሜካኒካዊ ዶፒንግ መርትዖ ኣይተረኽበን ዓለማዊ ማሕበር ብሽክሌታ ማለት UCI ኣብ ሓደ ውድድር ጥራይ ብኣማኢት ዝቑፀር ናይ ብሽክሌታ ምርመራታት ከም ዘካይድ ይገልጽ ኣብ ዙር ፈረንሳ ዝኣመሰሉ ዓበይቲ ውድድራት ብሽክሌታ ናይ ዝሰዓረ ተቐዳዳማይን መራሒ ውድድርን ድሕሪ ነፍሲ ወከፍ መድረኽ ብኤክስሬይ ቴክኖሎጂ ትምርመር ፖጋቻ ከም መራሒ መጠን ብሽክሌትኡ ካብ ናይ ዝኾነ ተቐዳዳማይ ንላዕሊ ብተደጋጋሚ ተፈቲሻ ካልእ ፖጋቻ ብዛዕባ ዝክስታት እዚ ብተደጋጋሚ ተሓቲቱ ንሕና ዝኾነ ይኹን ዘይሕጋዊ ነገር ኣይንጥቀምን ኢና ዝኾነ ዝተፈለየ ዘይንቡር ድምፂ ኣብ ብሽክሌታና ድማ ኣይተሰምዐን ክብል ወግዓዊ መልሲ ሂብዩ ኩሉ መሳርሒታት ትሕዝቶ ብሽክሌታና ካምፓኞሎን ቦራን ዝተሰርሐ እዩ ክብል ኣረጋጊጹ ብዘይካዚ ሓደ ስሎቬንያዊ ናይ ስፖርት ፊዚዮሎጂስት ዝኾነ ዶክተር ራዶጄ ሚሊች እዚ ናይ ፖጋቻ ዘደንቕ ብቕዓት ውፅኢት ናይቲ ዝገብሮ ፍሉይ ልምምዳት ኣብ ግዚኡ ዝገብሮ ምምሕያሽ ናውቲ ብሽክሌትኡ ተፈጥሮኣዊ ቅርፂ ሚዛን ሰብነቱ ኣብ ብሽክሌታን ካልእ ብብዝሒ ሳይንሳዊ ሓበሬታት ተወኪሉ ዝኸዶ ትኽክል ናይ ልምምድ ኣገባብን ውፅኢቱ ዝኾነ ናይ ጭዋዳ ሓይልን ከምኡውን ናይ ተፈጥሮ ተኽእሎን ክብል ይገልጽ ሚሊች ወላ እኳ ሚእታዊት ርግፀኛ ክኸውን እንተዘይከኣልኩ ፖጋቻ ንዶፒንግ ዘድልዮ ተቐዳዳማይ ከም ዘይኮነ ኣሚን እየ ክብል መግለፂ ሂብዩ ካልኦት ክኢላታት እውን እዚ ተቐዳዳማይ እዚ ናይ ወለዶ ፍሉይ ፍጥረት ከም ዝኾነ ይገልጹ ኣብ መወዳእታ ሓደ ፕሮፌሽናል ተቐዳዳማይ ብሜካኒካዊ ዶፒንግ እንተደኣ ተታሒዙ ተረኺቡ እቲ ዝመጾ ሳዕቤን ኣዝዩ ዝኸፈ እዩ ካብ ስፖርት ንሓዋሩ ምእጋር ጥራይ ዘይኮነስ ስሙን ክብሩን ንሓዋሩ ይጠፍእ እቲ ዝፍጠር ዕንወት ካብቲ ብባዮሎጂካዊ ዶፒንግ ዝመጽእ ንላዕሊ ዝኸፈ እዩ ሓደ ሰብ ነዚ ኩሉ ሓደጋ ኣብ ግምት እትዩ ከምዚ ዓይነት ተግባር ክፍጽም ኢልካ ምሕሳብ ኣዝዩ ኣጸጋሚ እዩ ከምኡውን እዚ ተግባር እዚ ንበይንኻ ትፍጽሞ ዘይኮነስ ናይ መካኒክ ቴክኒሽያናት መራሒ ናይታ ጋንታ ምትሕብባር ስለ ዘድልዮ ነዚ ምስጢር እዚ ንብዙሕ ግዜ ሓቢእኻ ምጽናሕ ፈጺሙ ዝከኣል ኣይመስልን እቲ ኣብ ልዕሊ ታደይ ፖጋቻ ዝቐርብ ዘሎ ናይ መካኒካዊ ዶፒንግ ክስታት ክሳብ ሕጂ ኣብ ግምታትን ጥርጣረታትን ዝተመስረተ እምበር ኣብ ሓደ ዝተረጋገጸ መርትዖ ኣይተመርኮሰን እቲ ንዕዑ ዝቃወም ሓሳባት ቀንዲ መሰረቱ እቲ ካብ ልክዕ ንላዕሊ ዝኾነ ብቕዓቱን ገለገለ ዘይተነጸሩ ተርእዮታትን እዩ በቲ ካልእ ወገን ድማ እቲ ንንጽህንኡ ዘረድእ ሓሳብ ብተደጋጋሚ ዝካየዱ ናይ UCI ምርመራታት ዝኾነ ዓይነት መርትዖ ከም ዘይረኸቡን ሞያውያን እውን ንብቕዓቱ ሳይንሳዊ መብርሂ ከም ዝሃቡሉን ይግለጽ ስለዚ ክሳብ ሓደ መዓልቲ ቀጥታዊ መርትዖ ዝርከቦ ወይ ሓደ ሰብ ብቑዕ ምስክርነቱ ክሳብ ዝህብ እዚ ጉዳይ እዚ ኣብ መንጎ ናይ ብሽክሌታ ተኸታተልቲ ከም ኣገራሚ ክትዕ ዝመልኦ ኣርእስቲ ኮይኑ ክቕጽል እዩ እዚ ትሕዝቶ እዚ ዘይተዋሕጠልኩም ተኸታተልትና ኣብ ናይ ኮመንት ቦታ ዝስማዓኩም ርእይቶ ጸሓፉልና ካብቲ ኣብ ዝሓለፈ እዋን መልሲ ካብ ዝሃብኩምና ጉዱሳት ተኸታተልትና ተበጊስና ኢና ነዚ ትሕዝቶ እዚ ኣቕሪብናልኩም ዘለና እሞ ስለዚ ሕጂ እውን ብዛዕባ ክቐርብ እትደልይዎ ትሕዝቶ ወይ ዘይነጸረልኩም ኣብ ኮመንት ጸሓፉልና ብዘይክኡ እውን ነታ ሃይፐ እትብል ምርጫ ብምጽቃጥ እዚ ቪድዮ ባዕሉ ናብ ካልኦት ንኽበጽሕ ስለ ዝሕግዘና ዝኽፈሎ ኣይኮነን ላይክ ጥራይ ዘይኮነስ ነታ ሃይፐ ትብል ዘላ ምርጫ ጠዊቕኩም ደገፍኩም ኣረጋግጹልና ሃይፐ ዝጠወቐ እቲ ንሱ ዝመረጾ ኣርእስቲ ተገዲስና ብስሙ ሙሉእ ትሕዝቶ ክንሰርሓሉ ቃል ንኣትወልኩም ስለ ዝተኸታተልኩምና ክብረት ይሃበልና ኣብ ቀጻሊ የራኽበና ሰሰናዩ ሲነማ ሰመረ ካብ ጊዜ ናብ ጊዜ ሓይልና ደለበ ፍልጠት ሓጐስ ደስታ ሰሓቕ ስኒት ሩፍታ መኽሰብ እናሃበ ሲነማ ሰመረ ኣብ ሲነማ ሰመረ እጥዑሙ ዝነቀ ንዑርዩ ዓማ ኮሜዲ ድራማ ዕላላት ዋዛታት ስፖርት ፊልም